ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት መራሕቲ ኤርትራን ግብፅን ጸጥታ ቀይሕ ባሕሪ ዝርከቦ ኣብ ዝተፈላለየ መዳያት ምውህሃድን ምምኽኻርን ክገብሩ ምስምምዖም፣ ኤርትራ ምስ ስዑድ ዓረብ ጌራቶ ዘላ ምርድዳእ፣ ጅቡቲ ንመጀመርታ ግዜ ሳተላይት ናብ ጠፈር ምስዳዳን ፕሬዚደንታት ኣሜሪካን ቻይናን ብኣካል ክራኸቡ ምዃኖም ዝገልጽ ወፂኡ ዘሎ ዜናን ትንታነን ዘደስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሃገረ ጅቡቲ ንመጀመርታ እዋን ኣብ ታሪኻ ብምትሕብባር ፈረንሳውያን ክኢላታት ጅቡታውያን መሃንድሳት ዘማዕበልዋ ጅቡቲ 1A ዝተሰምየት ሳተላይት ናብ ጠፈር ከም ዝወንጨፈት ተገሊጹ። እዛ ብናይ ሓባር ዓቕሚ ጅቡታውያን ኢንጂነራትን ፈረንሳውያን ቴክኒካውያን መሻርክትን ዝተሃንጸት ሳተላይት ብመንገዲ ኣብ ኣሜሪካ ዝመደበሮ ብኤለን ማስክ ዝውነን ሳተላይታት ናብ ጠፈር ዘብጽሕ ሮኬታት ዝውነን ስፔስ ኤክስ ዝተባህለ ትካል ናብ ጠፈር ተወንጪፋ እያ ዘላ። ነዚ ጅቡቲ ኣብ ታሪኻ ንመጀመርታ እዋን ጌራቶ ዘላ ምውንጫፍ ቀዳመይቲ ሳተላይት ናብ ጠፈር ኣመልኪቱ ሚኒስተር ላዕለዋይ ትምህርትን ምርምርን ጅቡቲ ነቢል መሐመድ ኣሕመድ ኣብ ዝሃቦ መግለጺ፣ ነዚ ፕሮጀክት ንምዕዋት ዘድልዩ ኩሎም ባእታታት ኢና ቀሪብና። መጀመርታ ዝገበርናዮ ምምራጽ ጅቡታውያን ተምሃሮ እዩ ነይሩ። ምኽንያቱ ሳተላይት ክንገዝእ ዘይኮነ ኣብዚ ክንሰርሓ መደብ ስለ ዝነበረና። ከም ውጽኢት ናይዚ ድማ 10 ቴክኒሽያናትን መሃንድሳትን እዮም ብፍሉይ ትምህርቲ ቀሲሞም። እዞም ጅቡታውያን መሃንድሳትን ቴክኒሽያናትን ምስ መሻርክትና ዝኾኑ ዝተፈላለዩ ትካላት ብምስራሕ ድማ ነዛ ሳተላይት ኣማዕቢሎማ ብምባል ብምውንጫፍ ቀዳመይቲ ሳተላይቶም ዘለዎም ሓጎስ ክገልጽ እንከሎ፣ እታ ሳተላይት ኣብ ጠፈር ኣብ እትጸንሓሉ እዋን ፍርያት ሕርሻ ንምዕባይ ኣብ ኩነታት ኣየር ሓድሽ ሓቀኛ መረዳእታ ክንረክብ ክትሕግዘና እያ ኢሉ። ሚኒስትር ዜና ኤርትራ የማነ ገብረ መስቀል ኣብ ቀዳማይ ዋዕላ ስዑድ ዓረብን ኣፍሪቃን ፕሬዚደንት ኢሳያስ ምስ ዝተፈላለያ መራሕቲ ሃገራት ኣፍሪቃ ከምኡ ድማ ምስ ሰበ ስልጣን ስዑድ ዓረብ ተራኺቡ ክብል ጽሒፉ። ብመሰረት ሚኒስትር ዜና ኤርትራ የማነ ገብረ መስቀል ዘርጊሕዎ ዘሎ ሓበሬታ ድማ ፕሬዚደንት ኢሳያስ ምስቲ ብዕልዋ መንግስቲ ኣብ ዝቐረበ እዋን ኣብ መሪሕነት ሃገር ጋቦን ዝመጸ ፕሬዚደንት ጋቦን ምስቲ በቶም ዕልዋ መንግስቲ ዝፈጸሙ ወታደራውያን መራሕቲ ኒጀር ከም ቀዳማይ ሚኒስተር ዝተመዘዘ ከምኡ ድማ ምስ ሚኒስተር ወጻኢ ጉዳያት ናይታ ብወታደራዊ መንግስቲ ትመሓደር ዘላ ሃገር ማልን ኣፈ ጉባኤ መሰጋገሪ ባይቶታ እብራሂማ ትራውሬ ብዕልዋ ስልጣን ሒዘላ ዘሎ ሃገረ ቡርኪና ፋሶ ተራኺቡ ከም ዘተየ ገሊጹ። ብጀካዚ ብዛዕባ እቲ እንዳገደለ ዝመጽእ ዘሎ ኩናት ሱዳን ንምዝታይ ምስ ፕሬዚደንት ደቡብ ሱዳን ሲልቫ ኪር ማያርዲትን ምስ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልቡርሃንን ተራኺቡ ከም ዘተየ እውን ሚኒስተር ዜና ኤርትራ የማነ ገብረ መስቀል ጽሒፉ ኣሎ። ብዛዕባ እቲ ምስ ኤርትራዊ መዘንኡ ዝገበሮ ርክብ ኣመልኪቱ ድማ ፕሬዚደንት ደቡብ ሱዳን ሲልቫ ኪር ማያርዲት ብዕላዊ ሕሳባቱ ገይሩ ዘርጊሕዎ ኣብ ዘሎ ጽሑፍ ኣብቲ ርክብ ነቲ እንዳገደደ ዝመጽእ ዘሎ ኩናት ሱዳን ዝፍትሓሉ መንገድታት ኣመልኪቶም ከም ዘተዩ ክገልጽ እንከሎ፣ መራሕቲ ኬንያ፣ ኤርትራን ጅቡትን ሲልቫ ኪር ማያርዲት ኣብ ሱዳን ሰላም ክህሉ ዝገብሮ ዘሎ ጻዕርታት ዘለዎም ደገፍ ከም ዝገለጹ እውን እቲ ጽሑፍ ይገልጽ። እዚ ከምዚ ኢሉ እንከሎ ድማ ብወገን ኤርትራ ከምኡ ድማ ብስዑድ ዓረብ ተዘርጊሑ ኣብ ዘሎ ዜና ኢሳያስ ምስ ሚኒስተር ኣከባቢ ማይን ሕርሻን ስዑድ ዓረብ ኢንጂነር ዓብዱራሕማን ቢን ዓብዱልሙሕስን ኣልፈድል ተራኺቡ ኣብ መንጎ ክልቲአን ሃገራት ኣብ መዳያት ሕርሻን ሃብቲ ዓሳን ክግበር ብዛዕባ ዝኽእል ምትሕብባር ከም ዝተዛተየን ኣብዞም መዳያት ዝህሉ ሽርክነት ንምሕያል ኣብ መንጎ ሰበ ስልጣን ክልቲአን ሃገራት ምውህሃድ ንኽህሉ ከም ዝተረዳድኡ እዩ ተገሊጹ። ከም ዝፍለጥ ኤርትራን ስዑድ ዓረብን ኣብ ዝሓለፈ ዓመታት ጥቡቕ ዝኾነ ዝምድና ከማዕብላ ዝተረኣያ ኮይነን ከም ስዑዳዊት ትካል ዕደና ኣልሞጥረፍ ድማ ኣብ ፋንኮ ጋሽ ባርካ ካብ 2018 ጀሚራ ኣብ ዕደና ወርቂ ወፍሪ ኣካይዳ እትርከብ ትካል እያ። ኣብ ሪያድ ኣብ ዝተኻየደ ፈላሚ ዋዕላ መራሕቲ ሃገራት ኣፍሪቃን ስዑድ ዓረብን ኣብ መኽፈቲ ናይቲ ኣኼባ መደረ ዘስምዐ ወራሲ ዓራት ንግስና ስዑድ ዓረብ መሐመድ ቢን ሰልማን ሃገሩ ምስ ኣፍሪቃ ዘለዋ ምትእስሳር ንምሕያል ኤምባሲታታ ካብ 40 ንላዕሊ ክብ ክተብሎ ምዃና ከፍልጥ እንከሎ ክሳብ 25 ቢልዮን ዶላር ዝበጽሕ ድማ ኣብ ኣፍሪቃ ከተወፍር ምዃና ይገሊጹ ነይሩ። ብወገን ሃገረ ግብፂ ተዘርጊሑ ኣብ ዘሎ ዜና ድማ ወሃቢ ቃል ቤት ጽሕፈት ፕሬዚደንት ግብፂ ኣሕመድ ፋህሚ ኣብ ዝሃቦ መግለጺ ፕሬዚደንት ግብፂ ዓብዱልፈታሕ ኣልሲሲ ብቐዳም ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ሪያድ ተራኺቦም ክብል ሓቢሩ። እቲ ወሃቢ ቃል ኣብ መግለጺኡ ወሲኹ ፕሬዚደንት ግብፂ ዓብዱልፈታሕ ኣልሲሲ ግብፂ ምስ ኤርትራ ዘለዋ ክልተኣዊ ዝምድና ንምሕያል ብፍላይ ኣብ ዞባዊ ጉዳያት ጸጥታ ምውህሃድ ከምኡ እውን ምስ ኤርትራ ኣብ ዝተፈላለየ ዓውድታት ንምትሕብባርን ሓበራዊ ፕሮጀክትታትን ንምድልዳል ድሌት ከም ዘለዋ ኣረጋጊጹ ክብል እንከሎ ፕሬዚደንት ኢሳያስ ኣፈወርቂ ብወገኑ ብፍላይ ኣብዚ ተቐያያሪ ዞባዊ ሃዋሁ ብዙሓት ተኸታተልቲ ብድሆታት ይረኣዩሉ ኣብ ዘለዉ እዋን ኤርትራ ምስ ግብፂ ኣብ ዝተፈላለዩ ደረጃታት ክልተኣዊ ዝምድናታት ንምምዕባል ሓበራዊ ባህጊ ከም ዘለዋ ገሊጹ ክብል እዩ እቲ ወሃቢ ቃል ሓቢሩ ዘሎ። እዚ ወሃቢ ቃል ቤት ጽሕፈት ፕሬዚደንት ግብጺ ኣብ መግለጺኡ ኣብ መወዳእታ፣ ፕሬዚደንት ግብጺ ዓብዱልፈታሕ ኣልሲሰን ፕሬዚደንት ኤርትራ ኢሳያስ ኣፈወርቅን ብሓፈሻ ኣብ ጉዳያት ቀርኒ ኣፍሪቃ፣ ብፍሉይ ድማ ኣብ ጉዳያት ሱዳንን ሶማልን፣ ከምኡውን ኣብ ጉዳያት ጸጥታ ቀይሕ ባሕሪ ኣመልኪቶም ምውህሃዶምን ሓበራዊ ምምኽኻሮምን ክዕብዩ፣ ከምኡ ድማ ነቲ ምዕባለታት ንምክትታል፣ ንጸጥታን ምርግጋእን እቲ ዞባ ንምድጋፍን ተሰማሚዖም ኣለዉ ኢሉ። ፕሬዚደንት ኣሜሪካ ጆ ባይደንን ፕሬዚደንት ቻይና ሺ ጂንፒንን ዝመጽእ ሰሙን ኣብ ሳን ፍራንሲስኮ ኣሜሪካ ክራኸቡ ምዃኖም ክልተ ላዕለዎት ሰበ ስልጣን ኣሜሪካ ሓቢሮም። እዞም ክልተ መራሕቲ ዝራኸበሉ ዕለት፣ ዕለት 15 ሕዳር ምዃኑ ዝተገለጸ ኮይኑ፣ በዚ ድማ ምምሕዳር ጆ ባይደን ኣብ ስልጣን ካብ ዝመጽእ ኣትሒዙ ፕሬዚደንት ጆ ባይደን ንኻልኣይ ግዜ እዩ ምስ ፕሬዚደንት ቻይና ክራኸብ። ኲናት እስራኤልን ሓማስን፣ ታይዋን፣ ኲናት ዩክሬንን ምትእትታው ምርጫን ዝኣመሰሉ ርእሰ ጉዳያት ክዝተየሉ ትጽቢታት ከም ዘሎ ድማ ሰበ ስልጣን ኣሜሪካ ሓቢሮም። ዝምድና ክልቲአን ሃገራት ኣብ መጀመርታ ናይዚ ዓመት ሓርፊፉ ጸኒሑ እዩ። ኣሜሪካ ንቻይና ኣብ ልዕሊ ክሊ ኣየራ ሰላይት ባሎን ሰዲዳ ብምባል ክትከሳ እንከላ፣ ነፋሪት ውግእ ኣሜሪካ ድማ ኣብ ገማግም ባሕሪ ደቡብ ካሮሊና ነታ ሰላይት ባሎን እያ ዝተባህለት ከም ዘውደቐታ ዝዝከር እዩ። ካብኡ ብተወሳኺ ኣብ ዝሓለፈ ዓመት ኣብቲ ሽዑ ግዜ ኣፈኛ ባይቶ ኮይና ትሰርሕ ዝነበረት ናንሲ ፔሎሲ ናብ ታይዋን ምብጻሕ ድሕሪ ምክያዳ፣ ቻይና ኣብ መንጎ ሰራዊት ክልቲአን ሃገራት ዝነበረ ርክብ ከተቋርጽ ምኽንያት ኮይኑ እዩ። ጆ ባይደን ነቶም ርክባት ንምምላስ ውፉይ ከም ዝኾነ ሰበ ስልጣን ኣሜሪካ ክገልጹ እንከለዉ፣ ቻይና ግን ነዚ ንምግባር ፍቓደኛ ዘይኮነት እያ እትመስል። ሓደ ካብቶም እዞም መራሕቲ ክራኸቡ ምዃኖም ሓበሬታ ዝሃቡ በዓል ስልጣን ኣሜሪካ፣ ዝርርብና ናይ ቅድሚ 5 ወይ 10 ዓመታት ዘቑጸር ርክባት እንተዘይኮነስ፣ ብዛዕባ ኣብ መንጎ ክልቲአን ሃገራት ዘጋጥም ምፍጣጥ ከመይ ኣቢልካ ተመሓድሮን ብዛዕባ ክኽሰት ዝኽእል ጎንጽታት ኣሊኻ ናብ ንቡር ዝምድናታት ምምላስን እዩ ኢሉ። ክልተኣዊ ኣኼባ ባይደንን ሺ ጂንፒንን ኣብቲ ኣሜሪካ ካብ 11 ክሳብ 17 ሕዳር ኣብ ሳን ፍራንሲስኮ እተእንግዶ ዘላ ዋዕላ ቁጠባዊ ምትሕብባር ኤስያን ፓሲፊክን ክካየድ እዩ። ቻይና ክትዛተየሎም ካብ እትደልዮም ኣርእስታት ጉዳይ ታይዋን ኣብ ቅድሚት ክስራዕ ተኽእሎ ኣሎ። ቻይና ልኡላውነት ኣብታ ብገዛእ ርእሳ እትመሓደር ታይዋን ዘይትቕበል ከም ዝኾነት ዝፍለጥ ኮይኑ፣ እታ ደሴት ከኣ ፈለማ ዝመጽእ ዘሎ ዓመት ምርጫ ከተካይድ እያ ትሸባሸብ ዘላ። ፕሬዚደንት ቻይና ሺ ጂንፒን ኣሜሪካ ንናጽነት ታይዋን ከም ዘይትድግፍ ተወሳኺ መረጋገጺ ክሓትት ይኽእል እዩ። ባይደን ብወገኑ ኣሜሪካ ብዛዕባ ወተሃደራዊ ንጥፈታት ቻይና ኣብ ከባቢ ታይዋን ዘለዋ ስክፍታታት ኣጉሊሑ ከውጽእ ትጽቢት ከም ዝግበር ሓደ ላዕለዋይ በዓል ስልጣን ኣሜሪካ ገሊጹ። ብተወሳኺ ኣሜሪካ ናብ ቻይና ኣብ እትገብሮ ሰደድ ቴክኖሎጂ እገዳታት ብዛዕባ ግዝኣታዊ ጠለብ ቻይና ኣብ ባሕርታት ደቡብን ምብራቕን ቻይና ዝፍጠር ወጥርን ዘተ ክካየድ እዩ። ካብዚ ኣብ ንግድን ውድድርን ዝረአ ዘሎ ቀንዲ ዘይምርግጋእ ጎኒ ጎኑ ቻይና ኣብ ልዕሊ ኢራን ዘለዋ ጽልዋ ተጠቂማ ንኲናት እስራኤልን ሓማስን ከይተጋድድ ንኽትሰርሕ ኣሜሪካ እውን ክትሓትት ከም እትኽእል እዩ ዝግለጽ። ተንተንቲ እቲ ዋዕላ ገለ ልኡም ዓወታት ከስዕብ ከም ዝኽእል ይግምቱ። እንተኾነ ክልቲኦም ወገናት ካብዚ ዋዕላ ብዙሕ ዝተፈልየ ትጽቢታት የብሎምን። ቻይናውያን ነቲ ምስ ኣሜሪካ ኣጋጢሙ ዘሎ ሕማቕ ዝምድና ንኣሜሪካ እዮም ዝነቕፍዋ። ፕሬዚደንት ሺ ጂንፒን ኣብ ወርሒ መጋቢት ኣሜሪካ ንቻይና ከቢብካ ናይ ምጭናቕ ስልቲ ትጥቀም ከም ዘላ ብንጹር ገሊጹ ከም ዝነበረ ኣብ ማእከል ስትራቴጂካውን ኣህጉራውን መጽናዕትታት ዝሰርሕ ጁዶ ብላንቸት ገሊጹ። ከምኡውን ኣብ ኣሜሪካ ኣምባሳደር ቻይና ዚ ፈንግ ኣብዚ ቀረባ እዋን ዝምድናታት ንምምሕያሽ ዝውሰዱ ዘለዉ ኣወንታዊ ስጉምታት ዝምስገኑ ከም ዝኾኑ ብምግላጽ መተኣማመኒ ክህሉ ከም ዝግባእ ግና ኣስሚሩሉ እዩ። እቲ ኣምባሳደር ኣስዒቡ፣ ሃገረይ ቻይና ኣሜሪካ ስርዓት ቻይና ክትቅይር ከም ዘይትደሊ፣ ሓድሽ ዝሑል ኲናት ከም ዘይትደልን ንናጽነት ታይዋን ከም ዘይትድግፍን ክትፈልጥ ትደሊ እያ ክብል ሆንግ ኮንግ ኣብ ዝተሳለጠ ዋዕላ ኣሜሪካን ቻይናን ተዛሪቡ እዩ። ምምሕዳር ባይደን ኣህጉራዊ ስርዓታት ዝጥሕስ ምልካዊ ባህርያት ቻይና ንምምካት ይጽዕር ከም ዘሎ እዩ ዝገልጽ። ኣሜሪካ ድሕሪ ቅልውላው እታ ሰላይት እያ ተባሂላ ዝተገለጸ ባሎን ዝነበረ ወጥሪ ንምቅላል ኣበርቲዓ ዝሰርሐት ኮይና፣ ካብ ወርሒ ሰነ ጀሚሩ ድማ ንጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ሓዊሱ ሰለስተ ኣባላት ካቢነ ሚኒስተራት ኣሜሪካ ናብ ቻይና በጺሖም እዮም። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ወርሒ ለካቲት ክገብሮ ዝሓሰቦ ምብጻሕ ሃንደበት ሰሪዝዎ ነይሩ እዩ። ቻይና ነቲ ሰላይ ዝመስል ባሎን ኣብ ልዕሊ ኣሜሪካ ከተነፍር ዝወሰደቶ ውሳነ ቅቡል ዘይኮነ ዘይሓላፍነታዊ እውን ኢልዎ ነይሩ። ብተወሳኺ ፕሬዚደንት ቻይና ሺ ጂንፒን ኣብቲ ኣብ ሳን ፍራንሲስኮ ኣሜሪካ ዝጸንሓሉ እዋን ምስ ነጋዶ ኣሜሪካ ኣብ ዝካየድ ናይ ብሕቲ ድራር እውን ከም ዝሳተፍ ብዙሓት ማዕከናት ዜና ኣሜሪካ ጸብጺበን ኣለዋ። ማዕከን ዜና ኒውዮርክ ታይምስ ዘርጊሓቶ ኣብ ዘላ ጸብጻብ ድማ ኣብቲ ኣኼባ ክሳተፉ ዝደልዩ ሰብ ጸጋ ኣጋይሽ 40,000 ዶላር ከፊሎም ኣብ ማእዲ ፕሬዚደንት ቻይና ኮፍ ክብሉ ከም ዝኽእሉ እያ ሓቢራ። ሓደ ካብ ኣዳለውቲ ናይቲ ድራር ዝኾነ ወሃቢ ቃል ሃገራዊ ኮሚተ ርክብ ኣሜሪካን ቻይናን ምስ ሓደ ኣዝዩ ላዕለዋይ በዓል ስልጣን ቻይና ናይ ድራር እንግዶት ከም ዝህሉ እኳ እንተሓበረ፣ ፕሬዚደንት ቻይና ሺ ጂንፒን እዩ ካብ ምባል ግና ተቖጢቡ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።